ሰላም። ኣብ ናይ ሎሚ መደብና ካብ ንሪኦ ነቲ ከተጥፍእዎ ትሓስቡ ዘለኹም፣ ብኣውራጃን ገለን ጸሊእኩምዎ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ክዛረቡ ከለኹም ሲ ንወረዳኹም ዲኹም ትብልዎ ዘለኹም ወይስ ንኣውራጃኹም ዲኹም? ሰማያዊ ባንዴራ ክትሕዝ፣ ሰማያዊ ባንዴራ ክትሕዝ። ወላሂ ዝግበር እንታይ በቃ ደናቁር ኢኹም ትነግሩና ዘለኹም። ሕጂ ኣቦኻ ከም ተሰውአ ወዲ ስውእ እንድሕር ኮይኑ ኣፍታ መስዋእቲ ናይ ኣቦኻ ኣፍታ ቀለም። ከመይ ውዒልኪ? ስሙኒ ናተይ መጻኢ። ከምኡ እውን እዚኦም ጥራይ ኣይኮኑን። ንዓኺ ዶ ዝበዚሑኪ? ኣብዚ ልበይ ኣነ ሕሸኪ ናተይ ሕሸኪ። እምበይትኻ ኣለትካ፣ እምበይትኻ ኣለትካ። ላዛኺ ምውዓለይ ምሳኺ ምሕዳረይ ምስ ዛልበይ ጨዲደ ክበል። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅየ ከችለን ኢኹ። ካባኹም ዝፅበ ላይክ ምግባር እዩ። ላይክ ግበሩ፣ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ዝገበርኩም ድማ ሰብስክራይብ ምግባርኩም ኣረጋግፁ። ከዚ ናብ ዘዘጋጀኹም ቪድዮ ናብዚ በፂሐ ዘለኹ ደረጃ ንኽበፅሕ ብሓይሊ ኣምላኽ ብፍቓድ ኣምላኽ እምበር ብፍቓደይ ብፍቓድ ደቂ ሰባት ኣይኮነን። ኩሉ ብፍቓድ ኣምላኽ እዩ። ኣነ ይጽዕር፣ ኣነ ይሓስብ፣ ኣምላኽ ከኣ ይፍጽመለይ። ብሓይሊ ፈጣሪ እዩ ኩሉ። ብሓይሊ ሰብ ዝመጽእ ወላ ሓደ የለን። ነዛ ዝነብራ ዘለኹ ህይወት ከም ፍቓድ ኣምላኽ ክኾነለይ ከኣ ኩሉ ግዜ ዝልምን። ብፍቓዱ ምስ ዝኸውን እዩ ጽቡቕ ነገር። ካብ ኣምላኽ እዩ ኩሉ ሰናይ። ናብቲ ዝደልዮ ክበጽሕ፣ ሕልምታተይ ከግህድ፣ ነቲ ዝምንዮ ደረጃ ንኽበጽሖ ብሓይሊ ኣምላኽ ክኸውን ዘለዎ። ኣምላኸይ፣ ኩሉ ዝደልዮን ዝምንዮን ክትበኒ ይልምነካ ኣለኹ። ንስኻ ለዋህ ፈቃር ኣምላኽ ስለ ዝኾንካ፣ ኩሉ ኸኣ ከም ፍቓድካ ይኹነለይ። ከጽርያ ደዓምና። ደሓን፣ ደሓን። ክንደይ ዲኻ ትኽፈል ኣብዚ ጥሪኻ መኪና? ኣይ፣ የብሉን ሓደ፣ የብሉን 50 ቅርሺ፣ ገሊኦም ከኣ 100 ቅርሺ ገለ እዮም ድቡና ዓምና። ኣይ፣ ደሓን። ኣነ ኸኣ 2000። እንታይ 2000? 2000 ክበካ እየ፣ ግን እንዳሓተትኩኻ ትነግረኒ። ሓተታ። ዋ፣ ሓተታ። ተኽሎም ምስ ከመይ ዓይነት ሰብ መጽእ? ጽቡቕ። ኣዋልድ በዛ ጎኖም ፈልዮም ኣይፈልጡን እዮም። ክነግረክን እምቤተይ፣ ብጀካ ጓል ወዲ ከማን ሪኦሎም ኣይፈልጥን እዩ። እወ፣ ኩሉ ግዜ ረጅቤቶ ረክብ፣ ገለመለ እየ ዝረክብ ኣነ። ኣብ መኪና? ኣብ መኪና። ወይ ኣነ ሆቴል እንዳ ቀይርዋ መኪናይ። ኣታ እዛ መኪና እኮ መኪና ኢኻ። ናትክ እንድያ? ናተይ እወ። ስስዕቲ እዩ ዘለዎም እዞም ሰብኣይ፣ ክነግረኪ። ብጣዕሚ። ስስዕቲ ንዕነባ፣ ንስኽን ትመስላ ዕምበባ ትመስላ ሰበይቲ ገዲፎም ሲ፣ እልፊ ባሞይ ሕጂ ሒዝዋ ዝመጸ ሲ፣ ዚታ ፍጋዕ፣ ዚታ ውቃዕ። እንታይ ድበሉ ንዕቀት እዩ ዘለዎም። ወኸም ይፍጋዕ ውቃዕ ይኽረክ እምበር ዝራ፣ እንታይ እሞ ክረክብ እዩ ዝባምበዚ? እወ፣ ድርባይ እዮም፣ ድርባይ። ሰብ ኣይኮኑን፣ ሰብ ኣይኮኑን፣ በል። ብእውነት። ኣነ ንኸምኣ ክብለካ ኢለ እንደ መፅየ። እወ። ሕጂ ኣነ እንታይ ከ ቁሩብ ሓሳብ ኣለኒ፣ ቆልዑት ወሊድና እንዲና። እወ። ኣለውና። ሕጂ ነቶም ቆልዑት ባባ ከይብሉ ገለ እንዲ ስክፍታ ከመይ? ድዕሮ ዶ መስል ገሲጽካ? ና፣ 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 ና። ኣነ ሓቂ ንምዝራብ ድዕሮይ ኣይመስሉን እዮም እቶም ሰብኣይ። በርከ ብጀካ ጓል ካልእሲ ሪኤሎም ኣይፈልጥን ዓሚ። ኣታ ሓቂ ዘረባ። ሓስዩ ሰብ የዕርቕ እምበር ሓስዩ ሰብ ኣየባእስን። ክልተ ጨጉሪ ብቂልካስ ክንዲ ተዓረቕዎ ሓዳር እዩ። ኪዳን ከቢድ እዩ። ቀሊል ኣይኮነን። ኪዳንካ ሓልው ክንዲ ምባልሲ ከምኡ ትብል? ኣንተ ደይጋገ ሰብ የለን፣ ዓምና። ግን ገሲጽክስ የዕርዮ ደይትብል? ዓምና ስምዓኒ እሞ፣ ኣብ 2000 ኣዕርቕን እያ፣ ኣብቲ በዓል 200 ገለ እየ ድዓርቕ እምበር፣ ኣብ 2000 ድሓቂ ምዝራብ እዩ እኮ ጽቡቕ። ሕማቕ ኣለኻ። እ? ሕማቕ ኣለኻ። ኣይሓልፈልካን። ገዛ ይብልኩምን ንስኹም? ክንድዚ ሰዓታት ኣብ ጎደና፣ ኣብ ሻርዕ? ቡዋ! ከምዚኣ እኮ ገጢመትኒ ትፈልጦ። ኣይፈልጥ ቁሩብ ወረሲ ከምዚ ዕትብ ኢልካ፣ ትርር ኢልካ፣ ገጽ መርማራይ ጌርካ ኣይቅበልን እዩ ወረ፣ ኣሕዋት፣ ክመኽረኩም። ቦርቴረ ዲኹም ተራሲ ንስኹም ከምዚ ጌርኩም ክትከላኸሉ? ቁሩብ እባ ፍቕቕ ኣብሉሉ። ወረ ደኣ እንተስተንፈሰ እዩ እምበር ኣብ ልብኹም ተታሒዙ ክዕብዐብ፣ ክፍንጀር። ነውሪ ነውሪ እዩ። ብፍሱህ መንፈስ ተቐበልዎ ንወረ፣ ብፍሱህ። ክንድዚ ምትህልላኽ ንወረ? በስመ ኣብ። ንዓ እስኪ ንዓ። ስምዓኒ እንዶ፣ እዛ ዝበልካያ ቦታ ፍጻሜ። እወ። ኣበይ እያ ትኸውን ዘላ? መጀመርታ ክበሃል ዝግብኦ እዚ። ቧዕ። ወርኢኻ፣ ሕጂ መንፈሰይ መሊስኩሞ። ከምኡ ክኸውን ነይርዎ፣ እቲ ቅድሚት ክኸውን ዝግብኦ ድሕሪት ተኾነ ደሓን ንረዳዳእ ኢና ደኣ እምበር፣ ኣነ እኮ ሰንቢደ ጸኒሐ። ዋ፣ ብህን ከም ዝወፅእ መውፅእ እኳ ኢኹም ከሊእኹም ንፀኒሕኩም። ሓቁኹም ኢኹም ደሓን። እቲ ቦታ ኣበይ እንዲኻ ኢልካ? እቲ ቦታ ኣበይ መሲልካ? ኣብቲ ምሻላ ካቴድራል ፊታ ምሻሎ እንዳ ስጋ ኣብኡ እዩ። ፊት ካቴድራል ደኣ እንዳ ስጋ ዘየለ። ሓቁ ይጠምተኒ የለን። ሆይ፣ ብነብስኹም ተጸባጸብቲ ኢኹም። ብነብስኹም። ክትሓልፍ ኣይደለኹም ኣንዛ ወረ። ብነብስኹም ተጸባጸብቲ ኢኹም። በስመ ኣብ። ኣነ ከምዚኣ ወረ ብኢደይ ዝሓወየት ርእየ ኣይፈልጥን። ንዓስኪ ንዓ። እ? ስማዕ እንዶ። ነቲ ከምኡ ኢሉ ዝነገረካ ሰብ ሓቂ ድዩ ሓሶት ምዃኑ ከየረጋግጽካ ስቕ ኢልካ ከም ንፋስ ተላግዖ? እሞ እንታይ ደኣ ክገብር ደሊኻኒ? ነቲ ዝነገረኒ ሰብሲ ፋክቱር ግበረለይ ክብሎ? ሽዑ ኣነ ኸኣ ንዓኻ ምስ ነገርኩኻ ፋክቱር ክጽሕፈልካ፣ ወረ ዶ ብፋክቱር ተዋራርዶ ኢኻ? እንታይ ኢኹም ንስኹም? ብረሲት ክተዋራርድዎ ንወረ? ኣነ ከምዚ ኣጋጢማትኒ ትፈልጥኒ እያ። በጃኹም፣ በጃኹም። እዚ ወረ እዚ ንበዓል ኣደይ ነጊረየን ነይረ ተዝኸውን፣ ቀደም ንኹሉ ሰብ ምነገረኦ ነይረ። ከምዚ ትኹኑ። ክንድዚ ሰዓታት ኣብቲ ጽርግያ እንድሕር ትገብሩ ኾንኩም፣ እታ መኪና እንዳ ስጋ ደይኮነስ ንዓኹም እያ ስጋ ክትገብረኩም ነይርዋ። ኣብ መንግስተ ሰማይ ምስ ዕዋላ ድኸይድ ነገር የለን። ጸባ ጥራይ ኢኻ ትሰቲ። ክንድዚ ገዛ ድኸውን መጽሓፍ ኢኻ ተንብብ ትሓድር። ጽምዋን ገለን ተኣኪቡ ዕዋላ። ብጽምዋ ይሞቱ። ኣብኡ ጀምዓ የለውን። እሳ እንዳ ጻድቕ እያ። ዕዋላ ብየን እሞ ብኣ ክራኸብ። ጽብብ ዓቕሉ። ተኾሊሉ፣ ኮሊሉ፣ ኮሊሉስ ሓደ ሰብ ስኢኑ ይብለካ ኣለኹ። ባ፣ እዚኣ እያ መንግስተ ሰማይ ዝበልዋ? ናይ ብሓቂ እኮ እያ፣ ንዕዋላ መንግስተ ሰማይ እንታይ ትኾን ሕጂ? ወላ ሓንቲ ጥቕሚ የለ። መስተ የለ፣ ሽጋራ የለ፣ ገለ የለ። ደሓር ዓቕሉ ጽብብ ኢላቶ፣ ሰንበት ሕጂ፣ ናብቲ ሲኦል ብፍኒስትራ ይርእይዎ እዮም እቶም ጻድቃናት። ምኽንያቱ እቲ ዝገበርዎ ኣብ መሬት ጽድቅስ ንምምስጋን ተባሂሉ እዩ። ንዕኦም ሪኦም፣ "ዋ፣ ተመስገን" ገለ ክብሉ በለ። ሰሙን ብኽንደይ ዝጊ ሓሊፍዋ ዕዋላ ናብቲ ሲኦል ተቐዳዲሞም ከምዚ ኢሎም መስትያት ክፍት ክፍታ ኢሎም ፊኒስትራ ይርእዮምስ፣ እቶም ካልኦት ናይ ብሓቂ ተመስገን ገለ ገለ ኢሎም። እቲ ዕዋላ ተራእየ። በቲ ሓደ ወገን፣ እቶም ናይ ቀደም ሊያቡ ጀምዑ፣ የዕሩኽቲ ዝነበራ ኣዋልድ፣ ገለ ተኣኻኺቦም ይጨርሙ። በቲ ሓደ ተራእየ፣ ህልም ዝበለ ክለብ፣ በዓል ቦብ ማርሊ፣ ቱፓክ፣ ገለ መለ ገለ፣ እቶም ቀደም ዝሞቱ እኮ እዮም። ማእኸል ተራእየ፣ ቢኣይ ምባይ ኣቦይ ቀሺ። እግራ ምስ ሰቒላ፣ ክልተ ሓራይም ሒዛ። እው ዕድለይ፣ ናቱ ዕድል እኮ እዩ። መፍቶቱ ከዓ እሳ እያ። ኣባ ቀሺ፣ ኣባ ቀሺ። ኣባ ቀሺ ከምዚ ምስ መንጠልዎም መዐመምያ ከዓ በዚኣ ጀሚሮም እዮም። መን እዩ ብዚ ኬፋተይ ድህውኸን ዘሎ እታ? ኢለስ፣ ኣቦ ቀሺ። ንዑመ እባ፣ ንዑመ፣ ንዑመ ቀልጥፉ። ኢለዋለስ፣ ኣቦ ቀሺ ከምዚ ቀደም ንሕና ንኸዶ ነበርና። ጠሪኻ ዶ ሓቀይ? ጸዊዕኻ፣ ጠሪኻ ኢና ንብል። ጠሪኻ እንዶ ሓቀይ? ኢላቶ። እው ለውጢ ኢሉስ፣ እወ፣ ተጋግየ እንድየ፣ ብቐዳማይስ ናትኩም ካርድ እየ ወሲደያ። እዚኣ ድማ ናተይ እያ እሞኒ፣ እስኹም ሕጂ፣ እዚ ቦታ ናተይ፣ እስኹም ካብ በቲኣ ጀርሂርኩም ኣብዚ እዩ ቦታኹም። እብሎም ኣሎስ፣ ወዲ ጉማማ፣ ኣብ ምድሪ ድኾነንካ እናየኽለካ። ገሌናስ ብሮማንቲክ ናበን ከይዳ ናብተን ሓራይ፣ ምስ ሮማንቲክ ኣካይዳ ኣለዋ። እተን ሓራይ እንካ ከም ዝብሎ፣ ተናውደ ኣለዋ ከየንተን ምስ ነበራ። ከይዶም ሶም ቀሺ። እዛ ሕኪ ሕዚኣ ወዲኑ ሕኪ የንሎ ሕጂ። ሓወይ ዝበልካዮ ሓዊ ክኾነካ መቸም ብጣዕሚ እዩ ዘሕዝን። ናይዛ ሓፍትና ዝሰማዕክዎ ከዓ መዋእላ ሙሉእ ኣብ ስደት ዓዲ ዓረብ ኮይና ዘጥረየቶ ገዛ፣ ከምኡ እውን ትካል እንዳ ጠሓኒት ሓዋ ከም ዘሕደጋ እያ ትዛረብ ዘላ። ገለ ካብ ትብሎ ዘላ እሞ ንስማዓያ። ብጣዕሚ ኢኻ ትግረም። ሎምስ ንመን ኢኻ ትኣምን? ኣንታ ኢለ ነውሪ እዩ። ንብዓት ጓል ኣንስተይቲ እሞ እናተዛረበትካ እናሃላት ኣነ ሸውዓተ ሩባ ተሳጊረ ከይደ። እማ ዓደቦየ ዓድነይ፣ እቲ ሓደ ይጸፍዐኒ፣ እቲ ሓደ ይጸርፈኒ እናበልካስ ንእሽተይ ዶ ነብስኻ ኣይትርክስን? እንታይ ዓይነት ሰብ ኢኻ ኢሎሞ። ኣይምልከተንን ኢልዎ። ኣይምልከተንን። ኣይኮነይ ንብዓት ደም እውን ትንባዕ ኣይምልከተንን ኣነ። ኣንታ ኣነ ደም ኣይነብዕን። ደም ተነባዕኹ እውን ጉልበተይ ነብሰይ እዩ። ግን ኣነ ደም ኣይነብዕ። ደም ርሂፀ እየ ኣምፂኦ እየ እምበር ደም ኣይነብዕን። ከም ሃገሩ ንብዓት ክነብዕ ዝኽእል ደም ክነብዕ ሰብ ሪኤ ኣይፈልጥን። ዞሮ ዞሮ ግን እስኻ ድኻ ኢኻ ባዕልኻ፣ ኣነ ባዕለይ እየ ኣጆኺ ኣይትጠራጠሪ ኣነ ምዃነይ። ሽዑ ከምዚ ክትሰምዕዎ ዝጽናሕኩም እዩ ምሉእ ትሕዝቶ ኣብ ፖድካስት ኣለኩም። ሊንክ እውን ኣብ ፌስቡክ ቦታ ኮመንት ክገብረልኩም እየ። ግን በቃ ማለተይሲ ሎሚ እንታይ እዩ ወላ ቤተሰብካ ይኹን ወላ ሓውኻ ይኹን ገለ ይኹን ኩሉ ብፍላይ ምስ ገንዘብ ምስ ንብረት ገለ ምትሕሓዝ ዘለዎ ብውዑል እዩ ክኸውን ዘለዎ። ሕጂ ኣብ ቤት ፍርዲ ከሲሳ ኣብ ሕጊ ከሲሳ ክተድምዓሉ ኣይትኽእልን እያ። ብዙሓት ደቂ ኣንስትዮ ቅድሚ ሕጂ እውን ኣደይ ከም ዝጠሊማሃኒ ስድራይ ከም ዝጠሊሞምኒ ገለ ዝብላ ብዙሓት እየን ዘለዋ ማለት እዩ። ስለዚ እዚ ገንዘብ ዶ ንብረት ዶ ገለ ዶ ንሰብ እውን ከጋገ ስለ ዝኽእል ብዝተኻእለ መጠን ሕጋዊ ነገር ይኸውን ዘለዎ። እዚ ብእምነት ዝግበር ነገር ወላ ብሕጊ ረቲዕካ ክተምልሶ ኣይትኽእልን ኢኻ። ብዝኾነ እንታይ ክንብል ኢና ኮይና ካብ ንኣምኖ ሰብ ምጥላም የድሕነና። በቃ ካብ ትኣምኖ ሰብ ክጠልመካ ዝኸፍእ ነገር የለን። ክቡራት ተዓዘብቲ ንጠንቀቕ ክብል እየ ዘካፍለኩም ዘለኹ። ላይክ ኣይትረስዑ። ብሩኽ ለይቲ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ነቲ ከተጥፍእዎ ትሓስቡ ዘለኹም ብኣውራጃን ገለን ጸሊእኩሞ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ትዛረቡ ከለኹም ሲ ንወረዳኹም ዲኹም ትብልዎ ዘለኹም? ወይስ ንኣውራጃኹም ድዩ? ወይስ ንመን ኢኹም ከምኡ ትብሉ እዞም ህዝበይ ክትብሉ ትውዕሉ? ህዝብኹም ሲ መን እዩ? ወዲ ዓድኹም? ወዲ ኣውራጃኹም? ወዲ ጎደቦኹም? ወዲ ወረዳኹም? መን እዩ እቲ ህዝብኹም ህዝበይ ትብልዎ ዘለኹም ክትዛረቡ ከለኹም? ምኽንያቱ ኣየናይ ህዝቢ እዩ ዝሰምዓኩም? ምኽንያቱ ነየናይ ህዝቢ ኢኹም ትመስሉ ንስኹም? ንመን ህዝቢ ትመስሉ? እስኪ ንገሩኒ፣ ካብ ኤርትራ ንመን ትመስሉ? ንህዝቢ ዓዲ ዃላ ትመስሉ? ኣይትመስሉን። ንህዝቢ መንደፈራ ትመስሉ? ኣይትመስሉን። ንህዝቢ ካርነሽም ትመስሉ? ኣይትመስሉን ኢኹም። ንህዝቢ ሸውዓተ ዓንሰባ ትመስሉ? ኣይትመስሉን። ንህዝቢ ኣስመራ እሞ ኸዓ ኣይትመስሉን ጠቕሊልኩም። ንመን ኢኹም ህዝበይ ትብልዎ ዘለኹም? ንህዝቢ ሰንዓፈ፣ ንህዝቢ ዓዲ ቀይሕ፣ ሰገነይቲ ኸዓ ኣይትመስሉን። ንመን ኢኹም ትመስሉ ንስኹም? ንመን ኢኹም ትመስሉ? ህዝበይ ትብልዎ ዘለኹም መን? ድሮን ተጠቂምኩም፣ ድሮን ሒዝኩም ክትድብድብዎ ትደልዩ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? ስለዚ ኣነ እንታይ ዝብል ርድኢት ሒዘ፣ እንታይ ዝኾነ እታ ዝሰድድ ዘሎ? ህዝበይ ትብልዎ ዘለኹም ነብስኹም ኣይትዕሽዉ። ህዝቢ ምሳኹምን ኣባኹምን የለን። ህዝቢ ካብ ዘይንፈልጦ ሸይጣን፣ ካብ ዘይንፈልጦ መልኣኽ ንፈልጦ ሸይጣን ይብል ኣሎ። ምኽንያቱ ነቲ ህዝቢ ስለ ዘይትመስሉ። ነቲ ህዝቢ ክትመስሉ ተደሊኹም ከኣ እቲ መንገዲ እዚ ኢልናኩም ኣይትሰምዑን ኢኹም። ግን ደሓር ብወረዳ፣ ብኣውራጃ፣ ብዓሌት እንዳተቃጣቐጥካ ንባዕልኻ ንህዝቢ ሓራ ክተውፅኦ ኣይትኽእልን ኢኻ። ንባዕልኻ ባርያ ዝተባሃልካዮ ትደግም፣ ብባርነት ዝጠስጠስካ ጥስጥስ ንመን ኢኻ ሓራ ክተውፅኦ? እስኻስ ንመን ኢኻ ባርያ ኢልካ፣ ነየናይ ህዝቢ ኢኹም ሓራ ክተውፅኦ? ህዝቢ ኤርትራ ሓራ ክነውፅኦ ካበይ ከተውፅኦ? ንባዕልኻ ሓራ ዘይወፃኻ ኣተሓሳስባኻ እኮ ኑል ዜሮ እኮ እዩ። ዜሮ ማይናስ ዜሮ እኮ እዩ ኣተሓሳስባኻ። የእምሮኻ በግባቡ ዘይሰርሕሲ ንህዝቢ ኤርትራ ሓራ ከነውፅኦ። ኣብ ደገ ዘሎ ሰብ ሓራ ይውፃኻ ይትረፍ ንነብስኻ። ንነብስኻ ሓራ ኣውፂኻ ዲኻ? ተመሪሕካ፣ ተፀፊዕካ፣ ተገሲምካ እንዲኻ ትኸይድ ግዲ። ንባዕልኻ ንሰባት ብምዕማፅ ዲግሪ ሰቒልካስ ንህዝቢ ኤርትራ ሓራ ክተውፅኦ፣ ንህዝቢ ኤርትራ ሓራ ዘይኮንካ ክተውፅኦ ክትብለፀሉ እንተኽኢልካ ስልጣን ክትሕዝ እሱ ኢኻ ደሊኻ። ህዝቢ ኤርትራ ኸ ገጢምካ ኣይንደልየካን ኢልካ። ኣብዚ ሰላም ዘይገበርካ ኣብ ኤሮጳ ኣብ ክውንነት፣ ኤሮጳ ክውንነት ኣሎ። ኣብዚ ሰብ ተረጋጊፁ ይሓልፍ ኣሎ። ብኣውራጃ ሓዳር ክትብትን እንዳወዓልካ ሓንቲ ጓል ናብ ናይጀርያ ምስ ከደት ጓል ኣውራጃና ድያ ኣይኮነትን ኢልካ ክትዛረብ ትውዕል በድንሲ ንህዝቢ ኤርትራ ሓራ ክተውፅኦ ኣይትሓፍርን ቁሩብ? ንመን ኢኻ ሓራ ክተውፅኦ? ንህዝቢ ኤርትራ? በውራጃ ሰብ ተፋትሕ ፋልሶ። ኣብ ደገ እኮ ክንደይ ሓዳር እኮ ኢኹም በቲንኩማ። እ? ብሰንክኹም ምስኪን ህዝቢ ክንዋሳ ኣበይ ከይድካሲ እዚ ናይ ፀይቂ ክትገብር ሕሸካ እዮም ድብሉ ዘለዉ። እስኪ ሎማዓንቲ ከዓ ክሽነ፣ ኣብ ክሽነ፣ ሓሙሽተ ክንገብረሎም ኢና። እስኪ እንታይ ከም ዝመፅእ ስለ ዘይተፈልጠ። ትሬን፣ ኣብ ትሬን ኣበየን ጌርካ እዛ ዘይትኸውን? ኦይ። ከምኡ ትገብር ዲኻ? ክትጸድፍ ዲኻ? ካብዚ ደኣ እንታይ ዝበልዎ ሰረባይታ? ካር። ኣብ ማኪና ትሓይሽ። ትሕሾ። ትሕሹኻ ማኪናኻ ቁሩብ ኣብ ኣየር። ኦይ፣ እናጸለኻ ከይትኸይድስ ኣብ ኣየር ኮንካ ኸዓ፣ ኦይ። እዚኦም ገለ ከምጽኡልና እዮም። ኣብ ባልኮን። በዚ ቁሪ እዚ እኳ ኣይከውን እያ፣ ግን ሃሩር ተኮይኑ ምናልባሽ። ሮኢና ዳኻ ትብል ኣብ ባልኮን እኳ ደኣ፣ እንካ ደኣ። እታ እዚኦም ድዮም ጽው ይብሉ እዮም ናታ። እታ እዛ ሓንቲ ኮነ ዘተ ተሳኢኑ ኣብ ሑጻ። እቲ ቦታ እኳ ጽቡቕ እንዲ ግን ኣንጺፍካ ገለ መለ መንጸፍ እምበር ሑጻ ዳኻ ትመልእ ህኮት። ሲኔማ። ዋ። ጥዕና ኣለዎም ዲታ? እንታይ ፊልም ገዲፎም ንዓኻ ድዮም ክርእዩ? ሻወር፣ ሻወር ጌት። ሻወር ጽቡቕ። ኣብ መሐንበሲ። መሐንበሲ ኸዓ፣ መሐንበሲ ኸዓ ይተባላሽ እምበር ደሓን እዩ። ነዛ ቪድዮ እዚኣ ንስማዓያ። ገዛና ከመይ ኣሎ? ገዛና ኣብኡ ደሓን እዮም ዛኪ ሓወይ። ናትካ ናፍቖት ብውሽጢ ሳጽይዎም። ዓዲ ሰብ ኣቲኻ ክትጥውሮም እንዳተጸበዩ ሽታ ማይ ኮንካ። ሓቆም እንድዮም እሞ፣ መዓስ ተጋግዮም? ኣነስ ከምኡ እንድዩ ነይሩ ሕልመይ። ሕልመይ በለ ክነግረኪ፣ ማርታ ሓፍተይ፣ ልዕሊ ሰብ ነይሩ ሕልመይ። ልዕሊ መዛኖይ ነይሩ ሕልመይ። ሸተት ኢለ፣ ውሕጅ ህይወት ኣልዩኒ። ደሓን ኣንታ ዛኪ ሓወይ፣ ተረጋጋእ እባ እሞ። ከምኡ ኣይትበል። ብሕጂ ኣሎ እንዶ ግዜ። እምበር ስድራይ ደኣ እዚ ድዩ ዝግብኦም? 7 ዓመት እባ ኣብ ዓይነይ እናተመላለሱ። ዛኪ ሓወይ፣ ደሓን ከምኡ ኣይትበል። ንዓና ዘገድሰና መጀመርካ ደሃይካ እዩ። እንቋዕ ጥራሕ ብሰላም መጻኻና። እቲ ካልእ ኩሉ ብሕጂ ከነርክበሉ ኢና። ከምኡ ኣይትኹን ፕሊስ ዛኪ ሓወይ። ኮንቱ ደሃይ እዩ ማርታ ሓፍተይ። ዝሓዝካ ዘይብልካስ ንስድራኻ ክትምለስ? ንድሕሪት ምምላስ እዩ እኮ እዚ። ኣታ ዛኪ ሓወይ ከምኡ ኣይትበል በጃኻ። እዚ ብህይወት ምህላውካ ከ ናይ መን ኮይኑ? እንተኾንካ ደኣ ከምኡ ትብል። ዘይምህላው እውን እኮ ነይሩ እዩ። ተመስገን በል በጃኻ ከምኡ ኣይትበል። ኣነ ሓቂ ዘረባ ካብ ምህላው ዘይምህላው ምሓሸኒ ነይሩ። ዋ። በጃኺ ኢለኪ ማርታ ሓፍተይ፣ ኣነ ብላሽ እየ። እዛ ክሰምዓ ዝጸናሕኩም ቪድዮ ኣብነት ናይዚ ክዛረቦ ዝጸናሕኩ ኮይና፣ ኣብ ሚዛን ተፈጥሮ ትብል ፊልም ብዘካርያስ ዝተባህለ ገጸ ባህርያ ተወኪላ ዘላ። ሕጂ ናይ ብሓቂ ናይ ብዙሓት ደቂ ተባዕትዮ ሪያሊቲ ወይ ከዓ ኩነታት ህይወት ትገልጽ ኣብ ደገ። ናይ ብሓቂ ፊልም እንድዩ እዚ፣ ግን እቲ ፊልም ከዓ ናይ ብሓቂ ኣብ ባይታ ዘሎ ነገር እዩ ዝገልጽ ዘሎ። እዚ ንብዙሓት ደቂ ተባዕትዮ ኣብ ሃለዋቶም ኣጥፊኦም፣ ወለዶም እውን ብዓዲ ብሃገር ማለት እዩ ኣብ ጭንቀትን ኣብ ሻቕሎትን ኣእትዩ ዘሎ ሓደ ዓብዪ ሕማም ንደቂ ተባዕትዮ ጥራሕ። ደቂ ኣንስትዮ እውን ከምዚ ሕልሚ የብለን ማለት ኣይኮንኩን ዝብል ዘለኹ፣ ብፍጹም። ደቂ ኣንስትዮ እውን ሕልሚ ኣለወን፣ ነብሰን ክኢለን ቤተሰበን ክኣልያ ሕልሚ ኣለወን፣ ድሌት ኣለወን። ግን ደቂ ኣንስትዮ እዚ ምናልባት ዝሓሰብኦን እቲ ዝረኸብኦን ፍልልይ ዋላ እንተተረኸቦ ክጻወርኦ ይኽእላ እየን። እቲ ዝዓበየ ንዐን ንቤተሰብ ምሕጋዝን ካልእ ነገር ኣይኮን፣ እንታይ ደኣ ምስ ቤተሰበን ዘለወን ዝምድና ዘይምቑራጽ እዩ። እዚ እቲ ቀንዲ ፍልልይ። ሕጂ እቲ ወዲ ነቲ ዝተገብረሉ ትጽቢት ወይ ከዓ ነቲ ዝነበሮ ኣተሓሳስባ ኣብ ባይታ ክረኽቦ ከም ዘይክእል ምስ ፈለጠ ዲስኣፖይንት ይኸውን፣ ይጉሂ፣ ይጠፍእ ብኡ ገይሩ። እታ ጓል ግን የስ ከምቲ ዝሓሰበቶ ኣይኮነላን፣ ግን ሰንበት ሰንበት እያ ትደውል ንዓዲ። እዚ ብመሰረቱ እቲ ጸገም ንክልቴኻ ዋላ ተመሳሳሊ ተኾነ፣ ነቲ ጸገም ኣብ ዘለካ ኣረኣእያ ግን ስለ ትፈላለ፣ ነቲ ወዲ ተባዕታይ ኣዝዩ ክሃስዮን ክሳብ ዓመታት ኣለዉ ንቤተሰቦም ዘይደወሉ። 3፣ 4፣ 5፣ 6 ዓመት ዝጠፍኡ ኣለዉ። ወለዲ ወድና ደሪእኹም ኢሎም ዝቐበጹ ቤተሰብ እውን ኣሎ፣ ብህይወቶም ከለዉ ደቆም። እዚ ቀዳማይ ሸግር። ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ፣ ሓፍትኻ ምኽባር ማለት እዩ፣ ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ። ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ፣ መጀመርያ ሕማም ነብሶም እዩ። ብፍላይ ብኸምዚ ከዓ ደቂ ኣንስትዮ ዳውን ክትኮና የብልክንን ዝብለክን። ከተኽብሩና ኣለኩም፣ ኣኽብሩና፣ ኣኽብሩወን። ኣደ ጥራሕ ተይላትካስ፣ ኦ፣ መዓረይ በላ። እ? ኣደ ተይላትካ፣ ሓንቲ ጓል ኣንስተይቲ ወሊደ እንተይላትካ፣ ኦ፣ ዝሓፍተይ ኢልካ ክብረት ሃባ። ጭድድ ኢላ ቆልዓ ኣውፂኣ ካብ ከብዳ። ሰማይን ምድርን ክፀባ ጠኒሳ፣ 9 ወርሒ ጠኒሳ። ተፃዒራ ትፈልጡ ዲኹም ሓንቲ ነብሰ ጾር ትፀዓሮ? ብሳይንስ ተረጋጊፁ ኣብ ጉግል ኣለኩም፣ ሪሰርች ግበሩ። ሓንቲ ጓል ኣንስተይቲ ቅልውላው ሓሚማ ክሳብ ቆልዓ ደፊኣ ተውፅኦ ዘሎ ቃንዛ ኢሎሞ፣ 28 ኣዕጽምቲ ካብ ኣካላትካ ከም ምስባር ዘሕምም ፔይን እዩ። ሪስፔክት ግባእ እዩ። ወላ እታ ዘይወለደት ከማን ገርመኩም፣ ነቲ ናይ ኣዴታታ ጥራይ ስለ ዝመጻ ክብሪ ግባእ። እቲ ናይ ኣዴታትና ንባዕሉ ኣብኡ ዘሎ ቃንዛ፣ ኣብኡ ዘሎ ናይ ሆርሞን ምዝባዕ፣ ኣብኡ ዘሎ ጭንቀት፣ ኣብኡ ዘሎ ሕማም እውይ ተትፍትንዎ። ሓንቲ መዓልቲ፣ ሓንቲ ወርሒ ፐሬድ ተትመጸኩም፣ ኡይ ምበልኩም ነይርኩም ዘማ ወዳት። ወላ እተን ዘይወለዳ ወርሓዊ ጽግያት ስለ ዘለወን ጥራሕ ክብሪ ግበአን እዩ። ኦኬ? ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ። ሓፍትኻ ምኽባር ማለት እዩ። ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ። ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ፣ መጀመርያ ሕማም ነብሶም እዩ። ብፍላይ ብኸምዚ ኢኻ ደቂ ኣንስትዮ ዳውን ክትኮና የብልክንን ዝብለክን። ካብ ዓሻ ክፈትወካሲ ለባም ክጸልኣካ ሓይሽ። ሓይሽ፣ ኣሃ። ምኽንያቱ ዓሻ እንድሕር ፈትዩካ፣ ወላ እቲ ናቱ ናይ ምምሕዳር ናይ ሶሳይቲ ስለ ዘይብሉ፣ ዒሕ ከይበለ ኣቱ። ሕጂ መብዛሕትኡ ዓሻ ካብ ስክፍታን ካብ ክኸውን ዘለዎን ዝረሓቐ እዩ። ገለ ኸኣ እንታይ እዩ? ንነገራትሲ ካየጽንዐ ዝዛረብ ወይ ንነገራት ሸለል ዝብል እዩ። ሕጂ እዚኦም ይዛመዱ እዮም። ልቦና ኸኣ እንታይ ማለት እዩ? ሰብ ኣመዛዚኑ፣ ሪኡ ንወዲ ሰብ እንታይ የድልዮ፣ ንዑ እንታይ የድልዮ፣ ንሰብ ዘሕፍሮ ገዲፉ፣ ንሰብ ከም ዘይሓፍር ዝገብር። እዚ ምስ መን ዓርኪ ይመስለካ? ምስ ጎራሕ። ጎራሕ ሰብ ሕጂ ኣይሃስየካን እዩ። ግን ጠቕሙ ኸኣ ኣይገድፍን እዩ። ናይ ክልቲኡ ይተሓሕዛ ክእል እዩ። እወ። እወ። ዓሻ እንድሕር ኮይኑ ሰብ፣ እንታይ ሰብ ዝብሎ ስለ ዘይፈልጥ ዕረፍቲ ኣለዎ። ኣይጭነቕን እዩ። እወ፣ ዓሻ እኳ መብዛሕትኡ ኣይኣርግን እዩ። ኣዝማድ እዮም ዝኣርጉሉ። ያ፣ ዲኒ ሕጂ ተፍቅርያ ኢኺ ምሻ? እዚ ወላ 100 ደጋጊምኩሞ ፍትሒ፣ ወላ 10 ግዜ ደይኮነ፣ ወላ 1000 ግዜ፣ ወላ ሚልዮን ናይ መወዳእታ ቁጽሪ ኢልኩም። ያ፣ ፍትሒ ችግር ኣለካ፣ ላይ ተዛረብ ነበረ ያርከይ። ደፎ በሬ ጸገም የብሉን። ክሓቶ ዝደለየ ክምልሰሉ። ያ፣ የፍቅሮ እየ። እንታይ ጸገምካ? እወ፣ ንስኺ ሕጂ፣ ተፍቅሪ እያ ኢኺ። እወ። ኦኬ፣ 44 ነጥቢ። ሕጂ፣ ኣብኣ ክንዓጽዋ ኢና። ኦኬ፣ ተፍቅሪ እያ ኢኺ። እወ። ተፍቅሪ እያ እንተኾንክሲ፣ ሕጂ ደኣ ከመይ ጌርኪ ሓወይ ክትብልዮ ጸኒሕኺ ደኣ? ሓፍተይ ስለ ዝበለኒ ዝተዓራረየ ጉዳይ ስለ ዘይተዓራረየ ዘሎ፣ ሓወይ ይብል ኣለኹ፣ ስጋብ ዝተዓራረ። ዴቭ ከ ፍቕሪ ኣለካ ድዩ? ወናባይ ዲኻ በጺሕኻ? ኣነ እወ። ዓርከይ። ማዕቲታ። ብድዒ። ብድዒ። እወ። ዋ። ጸላኢና። ብድዒ። ያ። ገዲፈያ እኮ በሪ ዓርከይ፣ ትም ኢለ ኣለኹ። እወ፣ ኢልካ ናበይ ክትገድፋ? ምስ ተመለሰስ ገዲፈዮ፣ ሌባ። ደሓን ኣነ፣ እወ ኢልካ ንምሻ ኣለካ ሕጂ ፍቕሪ ክልቴኹም፣ ኣይ፣ እሳኻ ኣለካ። ወለና እንታይ እዩ ቀሪጽካ? ሰብኣይ። ኣታ ዳይ ዓዲ ኢታ። ኣታ ቁሩብ ጊደባ፣ ኣታ በጃኻ ተሲኻ ብቻ ኣብ ስራሕ ኢለካ ኣለኹ። እንታይ ምልከተካ ፍትሒ? ፍትሒ። ቁም ነገር ሕጂ ምሳኻ ክባእስ ኣነ ፍትሒ። እንታይ ምልከተካ? ና፣ ና፣ ና። እንዳበለ ምስ እየ፣ ባ፣ እዛ ዲያና ሃሲላ። ኣውርዶ፣ ኣውርዶ፣ ሰብኣይ። ዋ። እዋይ ቢኒ እኮ ፍሉይ ወዲ እዩ በቃ። ኣነ ወላ ንስኻ ሰብኣይ ሽኮር። ንሱ ግን በቃ ፍሉይ እዩ። ከሐጉሰካ ጥራይ እዩ ዝጽዕር። ዋ፣ እንታይ ምልከቶ? ኣነ ኣለኹ እኮ እንዳ ኣነ ደይሕጉሰኪ። ኣነ ከሐጉሰኪ እየ። ኖ፣ ኖ፣ ሰብኣይ ሽኮር፣ ወላ ንስኻ ትሐጉሰኒ እንዲኻ፣ ግን ክንዲ ናቱ ገንዘብ የብልካ። ንሱ እኮ እንታይ ድዩ ዝብለኒ መሲልካ? ወላ ንጠፈር ክትከዲ ተደሊኽስ ንገርኒ ይብለኒ። ምሽ? ኣብዚ ከለኺ መሬት ስኢነክስ ጠፈር ከኣ ክወስደኪ ደልዩ? ኣቲ ክንደይ ሓሳብ። ኖ፣ ኖ፣ ከምኡ ማለት እኮ ኣይኮነን። ግን ድሌትኪ ከማልኣልኪ እየ ንምባል እዩ፣ ቤቤ። ድሌተይ ከኣ ተማልእለይ ዶ ገይርላ ኣብታ መወዳእታ? ኖ፣ ኖ፣ ከምኡ ዶ ኣይበለንን። ተዝብለኪ ኸ? የማልኣሉ። እው ተዘሪተ፣ ኣቲ ቁሩብ ከዘይትስከፊ። ዋ በዓል ጻዕዳ እኮ ኢኺ። ዋ፣ ኩሉ ነገር ናብ ሕማቕ ጥራይ ኢኻ ተሽርፎ ምሽ? ቀዳማይ ነገር፣ ሓጺር መጺር ድረስ ቆራጽ መራጽ ሒዝልኪ ትኸይስ ከምዚ ኢልኪ ክትከዲ እየ? ዋ፣ ኣታ ቤቤ ከመይ ዝበለ ክጽቡቕ መዓት ዘናጥ ክዳን እኮ እዩ። ሽፉን ፍቕሪ ሕብእ ብዝበለ ተሃራፋይ ላዛ ኮረሜለ ሽፍን በሊ ሽፉን እዩ ዘኽብር ዓይኒ ሎሚ ጠራሙዝ ይሰብር መሃየ እኮ ኢልዋ ደራፋይ። ሕጅስ ምሳይ ምትእስሳር ዘለዋ ኮይኑ? ኣለዋ እወ። እወ፣ ሽፍንፍን ዝበለ ክቡር እዩ፣ ክፍትፍት ዝበለ ግን ሕሱር እዩ እኮ እያ እታ ሓሳብ። ቤቢ ሰይድካ ኢኻ ፋራ። እዚ እኮ ከመይ ዝበለ ዘናጥ ክዳን እኮ እዩ። እሞ ሕጂ ሲ ከምዚ ኢልኪ ክትወጺ ከም ቀደም ሕሸኪ ሰበይተይ ሽፍንፍን በሊ። ዋ፣ እሞ ከምዚ ገይረ ክመጽእ እንድዩ ደልዩ እሱ። ከምዚ ኢለ ክኸይድ እየ። ናበይ፣ ናበይ ኢልኪ? ዋ፣ ድራር እንድዩ ዓዲምኒ ዘሎ፣ ከምዚ ኢለ ክኸይድ። እዋ፣ እንታይ ድራር ደኣ? ኣድሪሩ ክድረረኪ ጥራይ ወላስ ከድርረኪ? እዎ፣ ጉዳይ ላዕሊ በጺሓ ኣላ። ዋ፣ ሕጂ እንድየ ደኣ ተደፊረ። ሰይቲ ሰብኣይ ምዃንኪ ደዊልኪ ትነግርዮ። ዋ፣ ሚክስ ሓሚምካ ኢኻ መስለኒ። ከመይ ገይረ ደዊለ ክነግሮ? እዚ ኩሉ ጊፍትን ገለን ኣምፂለይስ በጃኻ ስቕ በል። ዋ፣ እኔ ሓፍረሉ። እሞ ዓራት ደይቢ ተይልካ ክትድይቢ? ዋ፣ ኣኺልካ ድዩ ሕማቕ ትሓስብ ስኻ? እዋ፣ እዚ ኩሉ ጊፍት ኣምፂልካ ደኣ ከመይ ኢልካ ክትኣብዮ? እዋ። እዋ። ስምዕኒ፣ እዋ፣ ድራር ዶ ከይትብሊ? ንኸይድ ተኾይና ፅባሕ ብሓንሳብ ንኸይድ። ንዕ፣ ንዕ፣ ክፈል፣ እቶ፣ ሕለፊ። ድራር እንዲ ቆፂሩ ንበይነይ፣ ክኸይድ። ድራር፣ ዋ፣ እቲ ድራር ዝበሃል የለን። ኣድሪሩ ክሳብ ቁርሲ ክገብራ እታ ጉዳይ። ንዕ፣ ሕለፊ። ዋ፣ ሚኪ በጃኻ ዘይኮነ ኣይትዛረብ። እዚ ኩሉ ሜካፐይ ተሰሪሑ። ኖ፣ ኖ፣ ሕጂ ካልእ ጉዳይ እዩ። እቲ ውሽጣዊ ሓይለይ ከውፅኦ እየ። ሕጂ ነገር ከይነምፅእ ንዕርፊ። ዋ፣ ግደፈኒ ሚኪ፣ ዋ፣ ገለ ዝበሃል የለን። ሕራይ ውፅኢ፣ ውፅኢ፣ ውፅኢ። ወደይ ዘይርዳእ፣ ዘይርዳእ ሰብ። ሰማያዊ ባንዴራ ክትሕዝ፣ ሰማያዊ ባንዴራ ክትሕዝ። ወላሂ እያ ንግበሮ፣ እንታይ በቃ ደናቁር ኢኹም ትነግሩና ዘለኹም። ሕጂ ኣቦኻ ከም ተሰውአ ወዲ ስውእ እንድሕር ኮይኑ፣ ኣፍታ መስዋእቲ ናይ ኣቦኻ፣ ኣፍታ ቀለም ናይታ ባንዴራ፣ ደም ናይ ኣቦኻ ኣፍታ ባንዴራ እንድሕር ደየለ፣ ኣቦኻ ብጠላዕ ሸጥካዮ። በቃ ክሱ እሞ ኣቦይ ኣይተሰውአን፣ እዚኣ እያ ባንዴራ፣ ደም ናይ ኣቦይ ዘይብላ ባንዴራ እያ ዝሕዝ እንድሕር ኢልካ፣ you are slow፣ ደንቆሮ ኢኻ ማለት እዩ። ንሕና ግን ህዝቢ ኤርትራ ግን እዚኣ ባንዴርኡ፣ ህዝቢ ኤርትራ ነዛ ባንዴራ እዚኣ ዋጋ ከፊሉላ እዩ። ደም ስውኣት ደቁ፣ ደም ስውኣት ኣቦታቱ፣ ኣዴታትና፣ ኣቦታትና፣ እቶም ኣርካናት ገድሊ ኣቦታትና ቀደም ነዛ ባንዴራ እዚኣ ከምፁልና ከሎ፣ እዚኣ መለይ ትበሃል ትሕዝዋ ዘለኹም ሕጂ ኣብ ሰዓታን ግዜኣን ነይራ እያ። ስለዚ ንስኻትኩም ሕጂ ኣድራሻኹም ዝጠፍኣኩም፣ እ? ብመስዋእቲ ኣቦይ ተሰዊኡ፣ ኣቦይ ተሰዊኡ ኢልካ ግትር ትብል። ኣቦኻ ከም ተሰውአ ነዛ ባንዴራ እዚኣ እንዳሕሰርካ፣ ደም ናይ ኣቦኻ ዘለዋ ባንዴራ፣ እ? ብምንታይ ብጎይላ ዲኻ ኣምፂኻያ? ብእምኒ ተደርቢኻ ኣምፂኻ እዛ ባንዴራ? ብኸምኡ መፅያ መሲልኩም ኣቱም ገሃጥፍ ሰለፍ ተካርጋሮ። እዚ ድንቁርናኹም። ስለዚ እቲ ደንበ ተቃውሞ፣ እቲ ደንበ ተቃውሞ እንዳፈረሰ፣ ነንሕድሕድኩም እንዳተበላላዕኩም ትኸዱ። ከምዚ ሕጂ እኳ ተበላልዕ የለኹም እንዲኹም። ስለ ደየለኹም ኮይና መርትሓ ኮይና ዘለና ንሕና ሕጂ። የለኹም። ኦረዲ ገማሚዕናኩም ኣብ ክልተ ሻሕ ኢልኩም ኢኹም። እቶም ለባማት ከኣኒ በቃ ንኤርትራ ምስ ጸላኢ ኮይኑ ክወቕዕ። ዲያና፣ ኣይትዓግብን ኣለኺ ምሽ? ካልእ እሞ እንታይ ምኽንያት ኣለኒ? ዶስ ዲያና ሕልፊ ሰባ ስምዒት ኣለዋ ኢሎምኻ? ኣብዚ ምሳይ ዘለኺ ስለ ስምዒትኪ ኢልኪ ጥራይ ዲኺ ዋላ ስለ ዝናፈቕክኒ ኢኺ? እንተ ዘይናፍቐካስ ሕጂ ምሳኻ ኣብዚ ምሃለኹ? ዲነይ፣ እንታይ ደኣ ክንሕጎስ ዝመጻናስ ብስቕታ ሓሳብ እንተዋሒጥኪ? እንታይ ተዘይሕስብ ኣለኒ? በዓልቲ ሓዳር ምዃንኪ ድዩ? ብዛዕባ ሓዳር መን ሓሲቡ ኢልካ? እሞ እንታይ ደኣ እሞ? እንድዒ፣ ከይለምደካ ፈርሕ ኣለኹ። ሽታኻ፣ ኩሉ ነገርካ። እንድዒ፣ ደጊመ ናብቲ ናይ ቀደም ከይምለስ ፈርሕ ኣለኹ። እንታይ ጸገም ኣለዎ ድዩ? ብቻ ከም ቆልዓ ክናፍቐካን ከም ዝጠፍአ ቆልዓ ክደልየካን ማለት ድዩ? ሮቤርተይ፣ ቦርሳይ እሞ ኣብለኒ። እንካ ሮቤርተይ፣ 10,000 እንዴ ናይ ተስተዋሕደ። ንምንታይ ከመስግነኪ ይገድኒ? ብዕረኹም ከለና ኣሽሓት ከተጥፍኣለይ እንከለኻ ኣነ የመስግነካ ነይረ ድየ? ከም ግቡእ እየ ዝወስዶ ነይረ። ንስኻ ኸኣ ሕጂ ኸኣ ከተመስግነኒ ደሊነ። በቃ ሮቢተይ፣ ሕጂ ንኺድ ዶ? ሰዓት ኣክል ኣሎ። ኮይስ። ካልኣይ ከኣ ክነግረካ እንዶ ብርሃነ ሓወይ፣ ሓዳር ማለት እኮ ኲናት እዩ። እንታይ ኲናት እታ? ውግእ። እንታይ ኣትዩኒ እሞ ዝዋጋእ? እንታይ ኣትዩኒ ዋጋእ እታ ስንቀይ? ሓዳር ክገብር ተበልኩኻስ ተዋጋእ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ? ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻ? እሱ ኣይኮንኩን ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይ? እቲ መጀመርያ በጽዋር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ እዩ። እዚ ታንክታትካ ሒዝካ ትዋግኦ ውግእ እዩ። እሱ ግደፎ፣ ኣዕናዊ እዩ። እሱ ግደፎ፣ ኣጥፋኢ እዩ። እሱ ግደፎ፣ ረማሲ እዩ። እሱ ግደፎ፣ ዋላ ሓንቲ ጥቕሚ የብሉን። እሞ ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብልዎ ኲናት ድማ ስነ ኣእምሮኣዊ ኲናት ኮይኑ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና ንስኻ ኸኣ ኣንታ ስንቀይ ምሁር እዩ ኣስተውዓሊ ተበላካስ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ንደገ ጥራይ ኣይንጠምት፣ ገዛ ርእስና እውን ክንጥምት ክንክእል ኣለና። ምኽንያቱ ሰባትሲ፣ እቲ ዝቐረበ ንየዒንትና ቅድሚ ዓይንና ከነሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ከ እንታይ ሳይድ ኢፌክት ኣለኒ? ኣነ ከ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺኻዮ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓቢኻ ድዩ ገለሲ፣ ኩላህና ዝኾነ ነገር ኣለና። Nobody is perfect። ሕጂ ክተለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካሲ፣ ነቲ ንሰብ ንኸይትብድልን ንኸይትብደልንሲ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ። ሎማዓንቲ ፖሊስ ዩጋንዳን መንግስቲ ዩጋንዳን ከም ዘውፅኦ መሰረት እንተ ደኣ ኮይኑ፣ ኣብ ውሽጢ ዩጋንዳ ሓደ ዓቢ ሓደጋ ኣጋጢሙ ውዒሉ። እዚ ዘጋጠመ ናይ ባስ ሓደጋ ድማ ከባቢ ንልዕሊ 60 ሰብን ልዕሊኡን ዝኸውን ህይወት ሰብ ከም ዝወሰደ እውን ተፈሊጡ። እዚ ካብ ካምፓላ ናብ ጉሉ ዝወስድ ሃይወይ ህይወት 63 ሰባት ቀዚፉ ዝርከብ ዘሎ ኣብዛ ሎማዓንቲ ዕለት ሎሚ ፋዱስን ረብዕን ኣብ ኪታሌባ ቪሌጅ ከም ዘጋጠመ እውን ተፈሊጡ ኣሎ። እዚ ኣብ መንጎ ክልተ ባሳት ዘጋጠመ ሓደጋ ኦቨርቴክ እናገበሩ ክልቲኦም ከለዉ ዝተራኸቡሉ ማለት እዩ። ሓደ ኦቨርቴክ ገይሩ ክሓልፍ ሓሲቡ፣ በንጻሩ ዳይሬክሽን ዝመጸ ሰብ እውን ኦቨርቴክ ገይሩ ክሓልፍ ኣብ ዝፈተኑሉ ግዜ ክልቲኦም ከም ዝተጋጨውን፣ እሱ ጥራይ ዘይኮነ ድማ ኣዝዩ ብዙሕ ሰብ እውን ኢንጁር ኮይኑ ከም ዘሎ እውን ተፈሊጡ ማለት እዩ። እዚ ድማ ናይዚ ዓመት እዚ ይኹን ነዝሓለፈ ዓመታት ካብቲ ዝኸፍአ ሓደጋ ተባሂሉ ተጠቒሱ ዘሎ ኣብ ውሽጢ ዩጋንዳ እዩ። ተወሳኺ ዝተፈላለዩ ምንጭታት ኣብ ውሽጢ ዩጋንዳ ከም ዘምጽዎ ዘለዉ መሰረት እንተ ደኣ ኮይኑ፣ ነዞም ሓደጋ ዘጋጠሞም ወይ ህይወቶም ዝሓለፉ ወለዶም 5 ሚልዮን ዩጋንዳ ሽሊንግ፣ ከምኡ ድማ ነቶም ሓደጋ ኣጋጢምዎም ቁስሊ ሒዞም ኣብ ሰዓት እዚ ቆሲሎም ዝርከቡ ዘለዉ ድማ 1 ሚልዮን ዩጋንዳ ሽሊንግ ፕረዚደንት ናይ ሃገረ ዩጋንዳ ዩዌሪ ሙሴቬኒ ክወሃቦም ከም ዝኣዘዘ ተገሊጹ። ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም ይግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ቀጻሊ ቪድዮ ንራኸብ። ደሓን ኩኑለይ፣ ሰላም ኩኑለይ። ላይክ ዘይገበርኩም ላይክ ግበሩ። ፒስ።